ሰላም ሰላም ፍቱዋት ተኸታተልቲ መደብና፣ ገንዘብ ንምርካብ ክትብል ምስ ነብስኻ ባእሲ፣ ብጻይነት፣ ፍቕሪ፣ ጥልመትን ተወፋይነትን ተርእየና ዘ ኣልቲሜት ላይፍ ዘርእስታ መሃሪትን መዘናግዒትን ፊልም ሒዘልኩም መጺአ ኣለኹ። ነዛ ፊልም ተፈቲኹማ ኣብ መጠረሽታ ላይክ ምባል ከይትርስዑ። ፊልምና ክትጅምር ከላ ጄሰን ዝተባህለ ወዲ 25 ዓመት ቢልየነር ንላለ። ጄሰን ቅድሚ ዝተወሰነ መዓልታት ማእኸላይ እቶት ዝነበሮ ሰብ ክኸውን ከሎ፣ ሕጂ ግን ካብ ኣባሓጎኡ ብዝወረሶ ከባቢ 3 ቢልዮን ዶላር ኣብታ ከተማ ኣሎ ዝተባህለ መንእሰይ ሃፍታም ኮይኑ ኣሎ። በቲ ሓደ ድማ ኣሊስያ ዝተባህለት ኣፍቃሪቱ ንጄሰን ንላለ። ኣሊስያ ኣብታ ከተማ ኣብ ዝርከብ ሓደ ሆስፒታል ትሰርሕ ዶክተር ክትከውን ከላ፣ ንሰባት ካብ ዘለዋ ፍቕርን ሓልዮትን ኣብዛ ከተማ ክትነብር ከላ ትረኽቦም ዝነበረት ጥቕምታት ሓዲጋ፣ ብካንሰር ዝተጠቕዑ ህፃውንቲ ንምሕካም ናብ ካሊእ ከተማ ንምኻድ ትዳሎ ኣላ። ኣሊስያ ኣብ ስርሓ እንዳሃለወት ከላ ኣጋጣሚ ውህብቶ ይመጸላ እሞ ከፊታ ክትሪኦ ከላ ኣፍቃሪኣ ጄሰን ኣዝዩ ደስ በሃሊ ቀሚስ ከም ዝሰደደላን ብተወሳኺ ድማ ኣብ ሓደ ዓብዪ ሆቴል ድራር ክጋብዛ ምዃኑ ትርኢ። ንምሸቱ ኣሊስያ ኣብ ሰዓታ ናብታ ጄሰን ዝቖጸራ ቦታ ትኸይድ እሞ ክልቲኦም ፍቑራት ተራኺቦም ደስ ብዝብል መልክዑ ድራር እንዳበልዑ ንሪኦም። ኣብ መወዳእታ ጄሰን ሰርፕራይዝ ክገብራ ሓሲቡ ቀለቤት ሒዙ መጺኡ ስለ ዝነበረ ካብ ጅቡኡ እታ ቀለቤት የውጽኣ እሞ እንተኾነ ግን ሓንቲ ደብዳቤ ስለ ዝመጸቶ ትምርዐውኒ ዲኺ ኢሉ ቅድሚ ምሕታቱ ነታ ደብዳቤ ከፊቱ ይሪኣ። ጄሰን ነዛ ደብዳቤ ከፊቱ ከንብባ ከሎ እቲ ኣብ ቀረባ መዓልታት ካብ ኣባሓጎኡ ዝወረሶ ገንዘብ ንዓይ እዩ ዝምልከተኒ ኢሉ ሓወቦኡ ስለ ዝኸሰሶ ቀልጢፉ ናብ ቤት ፍርዲ ክኸይድ ከም ዘለዎ ይርኢ እሞ ጄሰን ከኣ እታ ኣብ ኢዱ ኣውፂኡ ሒዝዋ ዝነበረ ቀለቤት ናብ ጅቡኡ ብምምላስ ነፍቃሪቱ ተሰናቢቱ ናብ ቤት ፍርዲ ይኸድ። ጄሰን ናብ ቤት ፍርዲ ምስ በጽሐ ንሱን ሓወቦኡን ነናይ ባዕሎም ጠበቓታት ሒዞም ይካትዑ ኣለዉ። ሓወቦኡ ንጄሰን ናይ ኣቦና ሃፍቲ ንሕና ደቁ እንዳሃለና ከመይ ኢሉ እዩ ወዲ ወዱ ዝወርስ? ብተወሳኺ ድማ ጄሰን ገንዘብ መጣፍኢ ስለ ዝኾነ እዚ ኩሉ ገንዘብ ንበይኑ ጥራሕ ክወሃብ የብሉን ኢሉ ይኸስስ። ጄሰን ከኣ ብተርኡ መልሲ ክህብ ይትስእ እሞ ኣባሓጎይ ንዓይ ጥራሕ እንድዩ ኣውሪሱኒ ሞይቱ፣ ስለዚ እዚ ኩሉ ገንዘብ ናቱ እዩ ብምባል መልሱ ይህብ። በቲ ሓደ ድማ ኣሊስያ ጄሰን ገንዘብ ምስ ረኸበ ጸባዩ ይቀያየር ከም ዘሎ ኣስተብሂላ ከምዚ ምስ ዝበለ ስሱዕ ሰብ ክትነብር ስለ ዘይትደሊ ሓዲጋቶ ናብቲ ቅድሚ ሕጂ ተሊማቶ ዝነበረት ናይ ህፃውንቲ ሕክምና ንኽትከይድ ወሲና ደብዳቤ ትጽሕፍ እሞ ናብ ስርሑ ሒዛትሉ ትኸድ። ክልቲኦም ክራኸቡ ከለዉ ብዝገርም መልክዑ ከምቲ ኣሊስያ ትሓስቦ ዘላ ጄሰን ጸባዩ እንዳተቀያየረ ስለ ዝመጸ ከምቲ ኩሉ ግዜ ዝገብሮ ብስነ ስርዓት ሰላም ከይበለ ይቐበላ እሞ ንሳ ኸኣ ኣዝያ ሓሪቓ እታ ሒዛትሉ ዝመጸት ደብዳቤ ሂባቶ ትኸድ። ጄሰን ድማ ብኸመይ እየ ገንዘበይ ከምልስ ዝኽእል ኣብ ዝብል ሓያል ጭንቀት ስለ ዝነበረ ዋላ ሓደ ከይመሰሎ ናብ ስርሑ ይምለስ እሞ እቲ ኣሊስያ ዝሃበቶ ደብዳቤ ከየንበበ ናብ ካሊእ ደብዳቤ ብምሕዋስ ካሊእ ስርሑ ክሰርሕ ይጅምር። ንምሸቱ ጄሰን ስርሑ ወዲኡ ናብ ገዝኡ ንኽኸይድ ወረቓቕቲ ከገላብጥ ከሎ ኣጋጣሚ እታ ኣሊስያ ዝሃበቶ ደብዳቤ ይሪኣ እሞ ከፊቱ ክሪኣ ከሎ ጸባዩ ስለ ዝተቐየረ ኣዝያ ሓሪቓ ናብ ካሊእ ዓዲ ሓዲጋቶ ከም ዝኸደት የንብብ። ሽዑ ጄሰን ሓቃ እያ ትኸውን ኢሉ ሓሲቡ እንታይ ክገብር ከም ዘለዎ ንኽሓስብ ኣብዚ እዋን ንዝኣምኖ ሃሚልተን ናብ ዝተባህለ ናይ ኣባሓጎኡ ጠበቓ ዝነበረ ሰብኣይ ይኸይድ እሞ ምስ ኣሊስያ ኣዝዮም ዝፋተዉ ፍቑራት ከም ዝነበሩን ካብ ጎኑ ክትርሕቕ ዋላ እኳ ትደሊ ተዘይነበረት እንተኾነ ግን ጸባዩ ስለ ዝሓመቐ ሓዲጋቶ ናብ ካሊእ ከተማ ከም ዝኸደት ይነግሮ። ሃሚልተን ከኣ ከምቲ ትሪኣ ዘለኻ ኣሊስያ በላሕ ሰብ እያ፣ ምሳኻ ምስ ተባእሰት እውን ዝተጸገሙ ቆልዑት ንኽትሕክም እያ ኸይዳ ዘላ። ከምዚ ዓይነት ጓል ክትከስራ ስለ ዘይብልካ እንካ እዚኣ ኣባሓጎኻ ዝጽሕፈላ ዝነበረ ጥራዝ እያ። ኣብዚኣ ዘለዉ ጽሑፋት እንተንቢብካዮም ኣብ ህይወትካ ብዙሕ ነገራት ክበርሀልካ እዩ ብምባል እታ ኣባሓጎኡ ዝሓደገሉ ጥራዝ ይህቦ። ብድሕሪኡ ጄሰን ብናይ ሃሚልተን ሓሳብ ተሰማሚዑ ከንብብ ይጅምር እሞ ኣብዚ እዋን ናይ ፊልምና ትርኢት ብዙሕ ዓመታት ንድሕሪት መሊሳትና እቲ ዝኹሉ ሃፍቲ ንጄሰን ዘውረሶ ኣባሓጎኡ መንእሰይ እንዳሃለወ ንሪኦ። ኣባሓጎኡ ንጄሰን ሬድ ዝተባህለ ክኸውን ከሎ ኣብቲ እዋን ወለዱ ጽቡቕ ስራሕ ስለ ዘይነበሮም ወዲ ድኻ እዩ ነይሩ። በዚ ምኽንያት ድማ ሬድ ገና ኣብ 15 ዓመቱ ትምህርቲ ኣቋሪጹ ስራሕ ክሰርሕ ስለ ዝነበሮ ስራሕ ይጅምር እሞ እቲ ስራሕ ናብ እንዳ ሃፋትን በረድ እንዳተሸከምካ ምውሳድ ስለ ዝኾነ በረድ ተሸኪሙ ክኸይድ ከሎ እቶም ደቂ ሃፋትም እንዳተላገጹሉ ንርኢ። ንሱ ግን እዚ ነገር ዋላ ሓደ ከይመሰሎ ንኹሉ ተጻዊሩ ስራሕ ክሰርሕ ከሎ ካብ ዕለታት ሓደ መዓልቲ ሓንቲ ዝወደቐት ጋዜጣ ይርኢ እሞ ሽዑ ሬድ ነታ ጋዜጣ ኣልዒሉ ከንብባ ከሎ ናይ ሓደ ቢልየነር ታሪክ ኣብኡ ይረክብ። እዚ ቢልየነር ቆልዓ እንዳሃለወ ወዲ ድኻ እዩ ነይሩ። እንተኾነ ግን ጸገም ከይበድሆ ንዓመታት ጠንኪሩ ይሰርሕ እሞ ኣብዚ እዋን ኣብታ ሃገር ኣለዉ ካብ ዝበሃሉ ሃፋትም ሓደ ኮይኑ ኣብ ጋዜጣታት ዛንትኡ ክሳብ ምጽሓፍ ዝበጽሐ ቢልየነር ኮይኑ ኣሎ። ጄሰን ኣብታ ጋዜጣ እዚ ቢልየነር እንታይ እንታይ ዓይነት ስራሕ ከም ዝሰርሐን ከመይ ዓይነት ከቢድ ናይ ህይወት ፈተናታት ከም ዝሓለፈን የንብብ እሞ ሽዑ ንሱ እውን እዚ ኩሉ ሓሊፉ ሃብታም ክኸውን ከም ዝኽእል ክሓስብ ይጅምር። ንምሸቱ ሬድ ኣብ ገዛ ምስ ኣቦኡ ድራር እንዳበልዑ ከለዉ ብዛዕባ እቲ ኣብ ጋዜጣ ዘንበቦ ከዕልሎ ይጅምር እሞ ወሲኹ ድማ ንሱ እውን ከምዚ ወዲ ሃብታም ኮይኑ ናይ ስድርኡ ህይወት ብምቕያር ዝሓመመት ኣዲኡ ክሕክም ከም ዝደሊ ይነግሮ እሞ ብዘሕዝን መልክዑ ግን ኣቦኡ ጽቡቕ ኣረኣእያ ዝነበሮ ሰብ ስለ ዘይኮነ ንሕና ድኻታት ኢና፣ ካብዚ ድኽነት ድማ ክንወጽእ ኣይንኽእልን ብምባል ተስፋ ዘቑርጽ ዘረባ ይዛረቦ። ሬድ ግን ድኽነቱ ኣሚኑ ተስፋ ቆሪጹ ክነብር ስለ ዘይደለየ ንጽባሓይቱ ንግሆ ተሲኡ ደብዳቤ ብምጽሓፍ ኣብ ጎኒ ኣዲኡ የቕምጦ እሞ ህይወቱ ንኽቕይር ባቡር ተሳፊሩ ናብ ካሊእ ዓዲ ጉዕዞ ይጅምር። ሬድ ድኽነት ጽሑፍተይ ኣይኮነን ብምባል ኣብ ባቡር ተሳፊሩ ክኸይድ ከሎ ምስኡ ተሳፊሩ ይኸይድ ምስ ዝነበረ ሓደ ወዲ ተፋሊጦም ከዕልሉ ይጅምሩ። እዚ ወዲ ነዊሕ ናይ ህይወት ተመክሮ ስለ ዝነበሮ ንሬድ ብዙሕ ነገር ይምዕዶ እሞ ኣብ ህይወትካ ንዝረኸብካዮም ጽቡቕ ነገራት ዋላ ንእሽተይ ትኹን ክተምስግን ኣለካ ይብሎ። ብድሕሪኡ ከምዚ እንዳበሉ እንዳዕለሉ ነዊሕ ምስ ተጓዓዙ ኣብ መጠረሽታ ቴክሳስ ኣብ ዝተባህለት ከተማ ይበጽሑ እሞ ናብታ ከተማ ቅድሚ ምእታዎም እቲ ወዲ ዘሊሉ ይወርድ። ሽዑ ሬድ እውን ዘሊሉ ይወርድ እሞ ኣብ ከባቢኡ ተኣኪቦም ዝኸዱ ሰባት ስለ ዝረኣየ ናብኦም ክኸይድ ይጅምር። እዞም ሰባት መዓልታዊ ናይ ጉልበት ስራሕ ንኽሰርሑ ይኸዱ ስለ ዝነበሩ ኣብቲ ኩሉ ግዜ ደው ዝብልሉ ደው ይብሉ እሞ ሓደ ወዲ መጺኡ ዘስርሖም ሰራሕተኛታት ክመርጽ ይጅምር። ኣብዚ እዋን ሬድ ናብ ቅድሚት ወጺኡ ምረጸኒ ክብሎ ከሎ ዋላ እኳ ሬድ ካብ ኩሎም ዝነኣሰ ደቂቕን ሓጺርን እንተኾነ እቲ ሃፍታም ወዲ ግን ቀልቡ ግዲ ፈትይዎ ንሬድ ምስ ሓሙሽተ ርእሱ ሒዝዎም ይኸድ። ኣብ መወዳእታ እዚ ሃፍታም ወዲ ሒዝዎም ናብ ሓደ ቦታ ምስ በጽሐ ኩሎም ሰራሕተኛታት ጉድጓድ እንዳኾዓቱ ሓጹር ክሓጽሩ ይጅምሩ እሞ ሬድ ግን ዓቕሚ ስለ ዘይብሉ ረይረይ እንዳበለ እንዳሰርሐ ንሪኦ። ኣብዚ እዋን ገስ ዝተባህለ ሓደ ናይዚ ከባቢ ነባሪ መጺኡ ምስ ሬድ ከዕልል ይጅምር እሞ ኣብ ካሊፎርኒያ ብዙሕ ዓይነት ስራሕ ኣሎ እዩ። ናብኡ እንተትኸይድ ኔርካ ዝመረጽካዮ ስራሕ ክትሰርሕ ኔርካ ኢኻ። ኣብኡ እንተኸይድካ ሃብታም ንምዃን ቀሊል እዩ ይብሎ። ንምሸቱ ኩሎም ሰራሕተኛታት ኣብ ስራሕ ውዒሎም ከዕርፉ ከለዉ ነንባዕሎም ካርታ እንዳተጻወቱ ክዘናግዑ ይጅምሩ እሞ ሬድ ግን ካብ ኩሎም ተፈልዩ ከፍ ብምባል ብኸመይ ሃፍታም ክኸውን ከም ዝኽእል እንዳሓሰበ ንሪኦ። ብድሕሪኡ ሬድ ናብቲ ዘስርሖም ሃፍታም ይኸይድ እሞ ብኸመይ ሃፍታም ከም ዝኾነን ሓደ ሓደ ነገራትን ክሓቶ ይጅምር። እዚ ወዲ እውን ካብ መጀመሪኡ ንሬድ ቀልቡ ስለ ዝፈተዎ ኩሉ ነገር ግልጺ ገይሩ ከዕልሎ ይጅምር እሞ ጠንኪርካ እንተሰሪሕኻ ንስኻ እውን ኣብ ቀረባ እዋን ሃብታም ክትከውን ትኽእል ኢኻ ይብሎ። ቀጺሉ ኸኣ ብዛዕባ እቲ ሕጂ ዝሰርሕዎ ዘለዉ ስራሕ ከዕልሉ ከለዉ እዚ ስራሕ ቀልጢፉ እንተወዲእዎ ጽቡቕ ትርፊ ክረክብ ከም ዝኽእል ይሕብረሉ እሞ ሽዑ ሬድ ካብቲ ሕጂ ተሊምናዮ ዘለና መዓልቲ ሓደ መዓልቲ ቀዲምና እንተወዲእናዮ እንታይ ትሽልመኒ ይብሎ። እዚ ወዲ ኸኣ በቲ ሕጂ ዘለዎም ፍጥነት ከምኡ ክገብሩ ከም ዘይኽእሉ ተረዲኡ ጸገም የብሉን፣ ሓደ መዓልቲ ቀዲምኩም ወድእዎ እምበር ናይ ኩልኹም ናይ ሓደ መዓልቲ ደሞዝ ንዓኻ ክህበካ እየ ይብሎ። ንጽባሓይቱ እቶም ሰራሕተኛታት ካብ ምድቃሶም ተሲኦም ናብ ስርሖም ክኸዱ ክብሉ ንሬድ ይስእንዎ እሞ እቲ ንእሽተይ ቆልዓ ትማሊ ስራሕ ከቢድዎ ስለ ዝነበረ ኣምሊጡ እዩ እንዳበሉ ክስሕቑ ይጅምሩ። ብድሕሪኡ ኣብ ሰዓቶም ተኣኪቦም ናብቲ ዝሰርሕሉ ቦታ ክበጽሑ ከለዉ ብዝገርም መልክዑ ሬድ ኣብቲ ቦታ ሙሉእ ለይቱ እንዳሰርሐ ሓዲሩ ሕጂ እውን ይሰርሕ ኣሎ። ኣብዚ እዋን እቶም ሰራሕተኛታት ሙሉእ ለይቱ ሬድ በይኑ ኮይኑ እንዳሰርሐ ከም ዝሓደረ ምስ ፈለጡ ኣዝዮም ክግረሙ ከለዉ እቲ ዘስርሖም ሃብታም እውን ሬድ ብቓሉ ዝጸንዕ ጠንካራ ሰብ ምዃኑ ተረዲኡ ምስኡ ብምስርሑ ኣዝዩ ይሕጎስ። ብድሕሪኡ ሬድ ነዞም ሰራሕተኛታት ተሓባቢሮም እንተሰሪሖም ቀልጢፎም ክውድኡ ስለ ዝኽእሉ ከመይ ክገብሩ ከም ዘለዎም የርድኦም እሞ ብዝገርም መልክዑ ሬድ ብዝተጠቐሞ ሜላ ቅድሚ ሓደ መዓልቲ ቀልጢፎም ስለ ዝወድኡ እቲ ሃብታም ተሓጒሱ በቲ ቃል ዝኣተወሉ መሰረት ንሬድ ናይ ሓደ መዓልቲ ሕልፊ ገንዘብ ይህቦ። ቀጺሉ ድማ ኣብ ህይወቱ ዕዉት ክኸውን እንተኾይኑ እንታይ እንታይ ክገብር ከም ዘለዎ ይምዕዶ እሞ ኣብ መወዳእታ ሬድ እቲ ሸቂሉ ዝረኸቦ ኩሉ ገንዘብ ነዲኡ መሐከሚ ክኸውን ናብ ዓዲ ይሰደላ። ካብ ዕለታት ሓደ መዓልቲ ሬድ ኣብ ከተማ እንዳተንቀሳቐሰ ከሎ ኣጋጣሚ ምስ ሓደ ሃብታም ይራኸብ እሞ ሽዑ ሬድ ከምቲ ኩሉ ግዜ ሃፋትም ክረክብ ከሎ ዝገብሮ ነዚ ወዲ እውን እንታይ ሰሪሑ ህይወቱ ከም ዝተቐየረ ይሓቶ። እቲ ወዲ ድማ ነዳዲ ዘውጽእ ትካል ከም ዘለዎ ይነግሮ እሞ እንተኾነ ግን ብዛዕባ ስርሑ ብዙሕ ሚስጥር ክነግሮ ስለ ዘይደለየ ሓዲግዎ ይኸድ። ሽዑ ሬድ እዛ ስራሕ ጽብቕቲ እያ ትኸውን፣ እንታይ ኣለዎ እሞ እዚ ርጉም ሰብኣይ ጽቡቕ ገይሩ ዘይነገረኒ እንዳበለ ኣብታ ከተማ እንዳዘረ ከሎ ኣጋጣሚ ኣብ መንገዱ ሃና ዝተባህለት ሓንቲ ምልክዕቲ ይርኢ። ሬድ ንሃና ምስ ረኣያ ብመልክዓ ተማሪኹ ሃነን ኢሉ ክጥምታ ይጅምር እሞ ኣብ መወዳእታ ዝገበረ ገይሩ ተላልይዋ። ንሳ እውን መናእሰይ ዘዳለውዎ ናይ ዳንስ ፕሮግራም ስለ ዘሎ ናብኡ ንክመጽእ ዓዲማቶ ትኸድ። ሬድ ንሃና ስለ ዝፈተዋ ኣብ ቆጸርኡ ናብቲ ዝነገረቶ ቦታ ይኸይድ እሞ ተራኺቦም ከዕልሉ ከለዉ ኣብ መጀመርያ ምስ ረኣያ ወቓዕ ከም ዝበለቶን ዝገበረ ገይሩ ንክላለያ ከም ዝወሰነን ይነግራ። ንሳ እውን ስለ ዝፈተወቶ መዓልታዊ ክራኸቡ ይጅምሩ እሞ ካብታ እዋን ንደሓር ርክቦም እንዳጠንከረ ይኸይድ ምህላዉ ንርኢ። ካብ ዕለታት ሓደ መዓልቲ ሬድ ብሌነር ክኸውን ከም ዝደሊ ይነግራ። ንሳ ድማ ብሌነር ክትከውን እንተኾይንካ ኣብ መጀመርያ ኣተሓሳስባኻ ክትቅይር ኣለካ ትብሎ እሞ ናብ ቤት ትምህርቲ ሒዛቶ ብምኻድ ምስቲ ዳይሬክተር ተላልዮ። ሽዑ እቲ ዳይሬክተር ኣብዚ ክመሃር እንተኾይኑ እንታይ እንታይ ከማልእ ከም ዘለዎ ይሕብረሉ እሞ ሬድ ግን ኣብዚ ዕድሚኡ ክመሃር ዘይኮነስ ስራሕ ሰሪሑ ብሌነር ክኸውን ከም ዝደሊ ይነግሮ። እቲ ዳይሬክተር ከኣ ብሌነር ክትከውን ትደሊ ተኾይንካ መጀመርያ ትምህርቲ ተማሂርካ ኣተሓሳስባኻ ክትቅይር ኣለካ። ገንዘብ ስለ ዝረኸብካ ጥራሕ ኣይትልወጥን። ኣታዊኻን ወጻእኻን ኣገናዚብካ ትርፍኻ ክትፈልጥ ተኾይንካ ናይ ግድን ክትመሃር ኣለካ ይብሎ እሞ እንተኾነ ግን ሬድ ህይወት ባዕላ ስለ ትምህረካ እዚ ትምህርቲ ኣየድልየንን ስለ ዝበለ ሽዑ እቲ መምህር ትምህርቲ ወሳኒ ነገር ምዃኑ ከሪኦ ስለ ዝደለየ ሓንቲ ናይ ማትስ ሕቶ ይሓቶ። ሬድ ከኣ ንእሽተይ ብውሽጢ ሓሲቡ ነዛ ሕቶ ይምልሰሉ እሞ ሽዑ እቲ መምህር ኣይተምሃረን ኣይምልሰለይን ኢሉ እንዳሓሰበ ስለ ዝነበረ ኣዝዩ ክግረም ከሎ ሬድ ድማ ሙሉእ ዕድመይ ኣብ ትምህርቲ ኣባኺነ ኣብ መጠረሽታ ድማ ብውሑድ ገንዘብ ክሰርሕ ኣይደልን ብምባል ሓዲግዎም ወፂኡ ይኸድ። እዙይ ዝረኣየት ሃና ድማ ኣዝያ ተበሳጭያ ናብ ሬድ ትኸይድ እሞ ንምንታይ ከምኡ ትገብር? ከምዚ ሰብ ትንዕቕ ኣይትመስለንን ነይርካ ብምባል ኣዝያ ሓሪቓ ሓዲጋቶ ትኸድ። ንጽባሒቱ ሃና ናብ ቤት ትምህርቲ ክትመጽእ ከላ ብዝገርም መልክዑ ሬድ ናብ ቤት ትምህርቲ ተመሊሱ ትሪኦ እሞ ኣዝያ ትሕጎስ። ካብታ ዕለት ንደሓር ርክብ ክልቲኦም እንዳጠንከረ ኸይዱ። ክልቲኦም ኣዝዮም ዝፋተዉ ተፈላልዮም ክነብሩ ዘይኽእሉ መሓዙት ይኾኑ። ካብ ዕለታት ሓደ መዓልቲ ክልቲኦም ከምቲ ኩሉ ግዜ ዝገብርዎ ኣብ ሓደ ካፌ ምስ ተራኸቡ ሬድዮ ክሰምዑ ይጅምሩ እሞ ብዝገርም መልክዑ ንምእማኑ ዝኸብድ ሓደ መደንጸዊ ዜና ይሰምዑ። እቲ ብሬድዮ ዝሰምዕዎ ዜና ጃፓን ኣብ ልዕሊ ኣሜሪካ ጦርነት ከም ዝኣወጀት ክኸውን ከሎ፣ እዚ ዝሰምዑ ኩሎም ሰባት ኣዝዮም ሰንቢዶም ኣለዉ። እዚ ዝሰምዐ ሬድ ከኣ ዋላ እኳ ዕድሚኡ 18 ይምላእ፣ ንሱ ግን ወታደር ኮይኑ ሃገሩ ከገልግል ስለ ዝደለየ ንሃና ከይነገራ ክምዝገብ ይኸይድ እሞ ኣብቲ ቦታ ኸይዱ 18 ዓመት መሊኡኒ እዩ ብምባል ይምዝገብ። ኣብ መጠረሽታ ኣብታ ዝኸደላ መዓልቲ ግን ሬድ ናብ ሃና ብምኻድ ነጊርዋ። እዚ ዝሰምዐት ሃና ሓሲባቶ ዘይትፈልጥ ወደቓ ወዲቕዋ ኣዝያ ሓዚና እንዳበኸየት ንምንታይ ቀዲምካ ዘይትነግረኒ ትብሎ። ሃና ናይ ሃገር ጉዳይ ስለ ዝኾነ ካሊእ መማረፂ ከም ዘይብሎም ዋላ እኳ ተፈለጠት፣ ይኹን እምበር ከብዳ ምኽኣል ኣብይዋ ሓቒፋ እንዳበኸየት ተፋንዎ። ብድሕሪኡ ናይ ፊልምና ትርኢት ተቐይሩ ሬድ ምስ ብጾቱ ኣብ ዓውደ ኲናት እንዳተዋግኡ ንሪኦም። ኣብዚ እዋን ሓደ ሓላፊ ይመጽእ እሞ ንሬድ ናብ ማእኸል ኣትዩ ሓደ ተልእኾ ንኽፍጽም ይልእኾ። ሽዑ ሬድ ብትብዓት ከምቲ ዝተባህሎ ንኽገብር እንዳጎየ ናብ ውሽጢ ክኣቱ ከሎ ኣጋጣሚ ጸላእቱ ሪኦሞ ናብኡ ክትኩሱ ስለ ዝጀመሩ ናብ ሓንቲ ጉድጓድ ኣትዩ ይሕባእ። ኣብዚ ጉድጓድ ድማ ኣጋጣሚ ምስቲ ገስ ዝተባህለ ስራሕ ክጅምር ከሎ ኣዕሊልዎ ዝነበረ ወዲ ይራኸቡ እሞ ከመይ ገይሩ ናብ ተልእኾኡ ክበጽሕ ከም ዘለዎ ተማኺሮም። ሕጂ እውን ሬድ ተልእኾኡ ንኽፍጽም ተሲኡ ክጎይ ይጅምር። ሬድ ንቕድሚት እንዳጎየ ከሎ ኣጋጣሚ ኣብ ቅድሚኡ ዝነበረ ቦምብ ይፍንጀር እሞ ተገልቢጡ ንድሕሪት ይወድቕ። እዚ ዝረኣየ ገስ ከኣ ንብጾቱ ብተኹሲ ኣሸፍኑለይ ይብሎም እሞ እንዳጎየ ናብ ሬድ ብምኻድ እንዳጎተተ ሒዝዎ ይወጽእ። ከምዚ ከምዚ እንዳበለ እቲ ኲናት ይውዳእ እሞ ብድሕሪኡ ናይ ፊልምና ትርኢት ናብ 1955 ወሲዳትና። ኣብዚ እዋን ሬድ ካብቲ ኲናት ብሰላም ተመሊሱ ምስ ሃና ተመሪዑ ኣርባዕተ ቆልዑ ወሊዶም ንሪኦም። ሬድ ቆልዓ እንዳሃለወ ነዳዲ ዘውፅእ ሃብታም ሰብኣይ ርእዩ ስለ ዝነበረ ከምቲ ሰብኣይ ሃብታም ንምዃን ናይ ሰባት መሬት ገዚኡ ብማሽናት ነዳዲ ምውፃእ እዩ ዝሰርሕ። እንተኾነ ግን ዕድል ስለ ዘይገበረ ኩሉ ግዜ ጻዕሪ እምበር ተዓዊትሉ ነዳዲ ኣምፂኡ ኣይፈልጥን። ሬድ ዋላ እኳ በዚ መልክዑ ሃብታም ክኸውን ተዘይከኣለ ኣብ ህይወቱ ግን ምስ ሃና ብዘለዎ ፍቕርን ስኒትን ሕጉስ እዩ። ካብ ዕለታት ሓደ መዓልቲ ሬድ ኣብ ስራሕ ደኺሙ እንተኾነ ግን ነዳዲ ከይረኸበ ናብ ገዛ ይመጽእ እሞ ተስፋ ቆሪጹ ቆልዓ እንዳሃለወ ኣቦኡ ነጊርዎ ዝነበረ ዘረባ ንሕና ድኻታት ኢና፣ ድኽነት ጽሑፍቶና እያ ዝበሎ ዘኪሩ ሓቁ ግዲ እዩ ነይሩ ኣቦይ እንዳበለ ክሓስብ ይጅምር። ብድሕሪኡ ድሕሪ ንእሽተይ ጻንሒት ንሓደ ወዱ ከዘናግዖ ሒዝዎ ይወጽእ እሞ ኣብ መንጎ ጸወትኦም እዚ ቆልዓ ነቲ መሬት ኩዒትካ ነዳዲ ካብ ትደሊ ኣብ መጀመርያ ንምንታይ ነቲ መሬት ዝምርምሩ ሰባት ዘይተምጽእ እሞ ብድሕሪኡ ኣብቲ ነዳዲ ዘለዎ ቦታ ኩዒትካ ነዳዲ ዘይተውጽእ ይብሎ። እዚ ዝሰምዐ ሬድ ድማ እዚ ቆልዓ ዝተዛረባ ሓሳብ ናብ መሬት ጥብ ዘይትብል ኮይና ስለ ዝረኸባ እቲ ቆልዓ ዝበሎ ንኽገብር ወሲኑ ክኢላታት ብምምጻእ ነቲ መሬት የምርምሮ። ብድሕሪኡ ኣብቲ ነዳዲ ኣለዎ ዝተባህለ ቦታ ክኹዕት ከሎ ብዝገርም መልክዑ ቅድሚ ሕጂ ረኺብዎ ዘይፈልጥ መጠን ነዳዲ ረኺቡ ገጹ ይኹን ክዳውንቱ ነዳዲ ተሸፊኑ ናብ ገዝኡ ይኸድ። ካብታ ዕለት ንደሓር ሬድ በዚ መልክዑ እንዳሰርሐ ጽቡቕ ኣታዊ ይረክብ። ኣብዚ እዋን ኣብ ከተማ ሬድ ጽቡቕ ነዳዲ ይረክብ ከም ዘሎ ይውረ እሞ ኣጋጣሚ ኮይኑ እቲ ቅድሚ 2 ዓመት ንሬድ እዚ መሬት ዝሸጠሉ ሰብኣይ ስለ ዝሰምዐ ገንዘብካ ክመልሰልካ እየ መሬተይ ኣይሸይጥን ኢሉ ይኸሶ። ሽዑ ሬድ እንታይ ክገብር ከም ዘለዎ ጨኒቕዎ ኣዝዩ ይሻቐል እሞ ናብ ብዙሓት ፈተውቱ ደዊሉ እንታይ ክገብር ከም ዘለዎ ክሓትት ከሎ ሃሚልተን ዝተባህለ ንፉዕ ጠበቓ ስለ ዘሎ ንሱ ኬዙ እንተሒዙሉ ክዕወት ከም ዝኽእል ይነግርዎ። ንሱ እውን ናይ ፈተውቱ ማዕዳ ሰሚዑ ንሃሚልተን ይድውለሉ እሞ ንጽባሒቱ ዳኛ ቅድሚ ምምጽኡ ሃሚልተንን ሬድን ተራኺቦም ሬድ ነቲ ቦታ ክገዝኦ ከሎ ዝተፈራረምዎ ወረቐታት የርእዮ። ብድሕሪኡ ኣብቲ ውዕል ኣብ ውሽጢ 2 ዓመት ሓዲኦም እንተተናሲሖም ነዚ ውዕል ክቐድዎ ከም ዝኽእሉን እንተኾነ ግን 2 ዓመት እንተሓሊፍዎ እዚ ውዕል ክፈርስ ከም ዘይኽእል ይርኢ እሞ እዚ ውዕል ካብ ዝፈራረሙ 2 ዓመት ስለ ዝሓለፎ እዚ ወዲ ብቐሊሉ ይሰዓር። በዚ ዝጀመረ ርክብ ሬድን ሃሚልተንን እንዳጠንከረ ኸይዱ ሬድ ክደልዮ ከሎ ካብ ጎኑ ዘይፍለ ፈታዊኡ ኮይኑ ንሪኦ። ብድሕሪኡ ናይ ፊልምና ትርኢት ተቐይሩ በዚ መልክዑ ዝጀመረ ርክብ ሬድን ሃሚልተንን ን30 ዓመታት ከም ዝቐጸለን ኣብዚ እዋን ድማ ሬድ ነቲ ፋብሪካ ኣስፋሕፊሑ ዓብዪ ትካል ገይርዎ ምህላው ንርኢ። ብዘሕዝን መልክዑ ሬድ ዋላ እኳ ኣዝዩ ሃብታም ተኾነ ይኹን እምበር ንደቁን ንበዓልቲ ቤቱን ግዘ ስለ ዘይህቦም ደቁ ኩሉ ግዜ ዘድልዮም ገንዘብ ይሓትዎ እሞ ገንዘቦም ተቐቢሎሞ ክወፁ ከለዉ በዓልቲ ቤቱ ድማ ዕላል ክትጅምረሉ ከላ ንሱ ግን ዘረባኣ ከይሰምዐ ስራሕ ስለ ዘለዎ ናብ ካሊእ ዓዲ ክኸይድ ምዃኑ ነጊርዋ እንዳኸደ ንሪኦ። ብድሕሪኡ ሬድ ምስ ሃሚልተን ብምዃን ናብ ሓደ ዓዲ ይኸዱ እሞ ኣብዛ ዓዲ ኣዝዮም ክባራት ነዳዲ መውፅኢ ማሽናት ስለ ዘለዉ ሬድ ነዞም ማሽናት ክገዝኦም ይፍትን። ኣብ መንጎ ዕላሎም ግን ሬድ ሃብታም ስለ ዝኾነ ብገንዘቡ ሓሲቡ ሓፍሓፍ ክብለሎም ይጅምር እሞ ንሶም ከዓ ኣዝዮም ሓሪቖም ዋላ ሓደ ኣቕሓ ክሸጡ ከም ዘይደልዩ ይነግርዎ። ሬድን ሃሚልተንን ግን እዚ ትካል ኣብ ኪሳራ ከም ዘሎ ስለ ዝፈልጡ ሓሳቦም ቀይሮም ባዕሎም ክልምኑና እዮም ኢሎም ተኣማሚኖም ናብ ዓዶም ከይተመለሱ ሆቴል ብምሓዝ ሓሳቦም ክሳብ ዝቕይሩ ክጽበይዎም ይጅምሩ። እንተኾነ ግን እዞም ሰባት ብናይ ሬድ ተግባር ኣዝዮም ሓሪቖም ስለ ዝነበሩ ናብ እነ ሬድ ሰብ ከይሰደዱ ሰሙናት ይሓልፍ እሞ ኣብ መወዳእታ ሃሚልተን ተስፋ ቆሪጹ ናብ ዓድና ንኺድ ይብሎ። ሬድ ግን ነዘን ማሽን ከይገዛእኹ ናብ ዓደይ ኣይምለስን እየ ኢሉ ይህልኽ እሞ ብዝገርም መልክዑ ሃሚልተን ምስ ከደ ድሕሪ ዝተወሰነ ጻንሒት እቶም ትካል ሓሳቦም ቀይሮም ባዕሎም ናብ ሬድ ሰብ ብምስዳድ ግዝአና ይብልዎ። እዞም ትካል ከሲሮም ስለ ዝነበሩ ሬድ ናይዞም ትካል ማሽነርታት ብሕሳር ይገዝአን እሞ ኣብ መወዳእታ ዝነበሩ ሃፍቲ ዛይዱ ብሌነር ስለ ዝኾነ ኣብ ጥራዙ ብሌነር ኮይነ ኣለኹ ኢሉ እንዳጸሓፈ ንሪኦ። ሬድ በዚ ነገር ዋላ እኳ ኣዝዩ ተሓጒሱ ተሃለወ ይኹን እምበር ኣብ ጎኑ ሃሚልተን ስለ ዘየለ ከምቲ ኩሉ ግዜ ዝገብሮ ከየጸንበለ ጥርቅም ይብል እሞ ድሕሪ ንእሽተይ ጻንሒት ግን በዓልቲ ቤቱ ብምድዋል ሃሚልተን ሓደጋ መኪና ስለ ዘጓንፎ ኣብ ሆስፒታል ደቂሱ ምህላው ትነግሮ። ሽዑ ሬድ ኣዝዩ ሓዚኑ ቀልጢፉ ናብ መሓዙኡ ይኸይድ እሞ እቲ ብዙሕ ተስፋን ትልምታትን ዝነበርዎ ሰብ ከምዚ ኢሉ ደቂሱ ክሪኦ ከሎ ኣዝዩ ይሓዝን። ወሲኹ ድማ ሃሚልተን ቅድሚ እቲ ሓደጋ እውን ክልቲኡ ኮላሊቱ ፌይል ገይሩ ስለ ዝነበረ ካብ ሕጂ ንደሓር ናይ ምድሓን ዕድሉ ትሑት ምዃኑ ይሰምዕ እሞ ናብ ናይ ባዕሉ ህይወት ተመሊሱ ክሓስብ ከሎ ንብዙሕ ዓመታት ገንዘብ ከጓየ ክብል ንደቁን ንበዓልቲ ቤቱን ግዘ ሂብዎም ከም ዘይፈልጥ ይዝክር። ኣብ መወዳእታ ሬድ ኣብ ህይወቱ ንመጀመርያ እዋን ብገንዘብ ዘይግመት ሓደ ስራሕ ንኽሰርሕ ይሓስብ እሞ ነቲ ኣዝዩ ዝፈትዎን ዘኽብሮን መሓዝኡ ሓንቲ ኮላሊቱ ክመቕሎ ይውስን። ኣብ መወዳእታ ክልቲኦም መጥባሕቲ ተገይሩሎም ምስ ደሓኑ እቲ ክሳብ ሕጂ ዘጓዮ ዝነበረ ገንዘብ ሕልሚ ከም ዝኾነን ትኽክለኛ ሃፍቱ ደቁን በዓልቲ ቤቱን ምዃኖም የስተብህል። ካብ ዕለታት ሓደ መዓልቲ ሬድ ምስ በዓልቲ ቤቱ ምስ ሃና ብምዃን ሓደ ነገር ተማኺሮም ንኹሎም ደቆም 10,000 ዶላር ዝሓዘ ደብዳቤ ብምሃብ፣ ኣብዚ እዋን እዚ ገንዘብ ዘየድልየኩም እንተኾይኑ ኣብዛ ጣውላ ኣቐምጥዋ፣ ንገበርቲ ሰናይ ክንበልኩም ንኽእል ኢና ይብልዎም። ይኹን እምበር ኣርባዕቲኦም ደቆም ገንዘቦም ተቐቢሎም ናብ መደቀሲኦም ይኸዱ እሞ፣ እዚ ዝረኣዩ እነ ሬድ ከኣ ኣብዚ እዋን ደቆም 10,000 ዶላር ዝኣክል ከም ዘየድልዮም ስለ ዝፈልጡ፣ ፍቕሪ ገንዘብ እምበር ፍቕሪ ሰብ ዝበሃል ኣይመሃርናዮምን ኢሎም ኣዝዮም ይሓዝኑ። ድሕሪ ንእሽተይ ጻንሒት ግን ካብ ኣርባዕቲኦም ቆልዑ እቲ ሓደ እታ ዝተዋህበቶ ደብዳቤ ሒዝዋ ይምለስ እሞ፣ ኣብዚ እዋን ገንዘብ ኣየድልየንን፣ እዚ ገንዘብ ንገባሪ ሰናይ ሃቡለይ ብምባል ኣብታ ጣውላ የቐምጣ። ብድሕሪኡ ሬድ ንኣርባዕቲኦም ደቁ እዚ ነገር ፈተና ከም ዝኾነን ኣብ መጻኢ ህይወቶም እንታይ እንታይ ክገብሩ ከም ዘለዎም ይምዕዶም እሞ፣ ካብቲ ዘለዎ ኩሉ ሃፍቲ እቲ ዝበዝሐ ነቲ ንገበርቲ ሰናይ ክሕግዝ ይደሊ እየ ዝበለ ወዱ የውርሶ። ብዝገርም መልክዑ እዚ ኩሉ ሃፍቲ ዝወረሰ ኣቦኡ ንጄሰን ክኸውን ከሎ፣ ጄሰን እውን እቲ ኩሉ ሃፍቲ ካብ ኣባሓጎኡ ወሪሱ ዘሎ በዚ ምኽንያት እዩ። ኣብ መወዳእታ ጄሰን እቲ ኣባሓጎኡ ዝጸሓፎ ኣንቢቡ ምስ ወደአ፣ ንሱ እውን ከም ኣባሓጎኡ ገንዘብ ታራ ነገር ከም ዝኾነን ንዕኡ ዘድልዮ ሰብ ምዃኑ ይፈልጥ። ኣብዚ እዋን ካብ ኣሊስያ ብምፍልላዩ ኣዝዩ ሓዚኑ ጽምዋ እንዳተሰምዖ ከሎ፣ ናይ ኣባሓጎኡ መሓዛ ዝነበረ ሃሚልተን ይመጽእ እሞ፣ ንዓኻ ዘድልየካ ፍቕሪ ሰብ እዩ፣ ናብ ኣሊስያ ኬድካ ይቕሬታ ሕተታ ይብሎ። ጄሰን እውን በዚ ሓሳብ ተሰማሚዑ ናብታ ኣሊስያ ዘለቶ ዓዲ ይኸይድ እሞ፣ ኣብ መወዳእታ ምስ ተራኸቡ ተንበርኪኹ ንኽትምርዐዎ ይሓታ። ጄሰን ኣብዚ እዋን ልዕሊ ኩሉ ነገር ዘለቶ ንሳ ጥራሕ ምዃናን ካብኣ ክፍለ ከም ዘይደልን ይነግራ እሞ፣ ንሳ እውን ኣዝያ ተሓጒሳ ሕቶኡ ተቐቢላቶ። እንዳተሰዓዓሙ እንዳረኣና ፊልምና ትውዳእ። ፍቱዋት ተኸታተልቲ መደብና፣ ካብ ናይ ሎማዓንቲ ፊልም ብዙሕ ነገር ከም ዝተምሃርኩም ተስፋ ንገብር። ዘለኩም ሓሳብን ርእይቶን ኣብ ናይ ኮመንት ቦታ ኣቐምጡለይ። ኣብ ቀጻሊ ብኻሊእ ፊልም ክሳብ ንራኸብ ሰናይ ኩኑለይ።